دغماي سلامتنا تقبلوا كبرات سمعتنا كابز قتيلو بعوت أرقاي زدالو أفريقيا أبسو موزيك قرب مكتالكم نعدم راديو إيرنا ناتا دمسي إرتراويان السودان كوينات أمونغو خلطة جنرالات أبحان تهجر حدا سراويتي كله زقبا از سراويت حيل مدري حيل عير حيل بحري فولي حيل كوماندون كالإن زبلو زتفلالويج أنافراتن زتاتن كلوو يخولو ازياتهم نناتهم من برحيتات كلو من كلو أبلع لقن بحدا حبار تأزاز بحدا مريحناتهم زئزازو أب سودان قن بغلتة إزازات زم حدرو قلتة سراويتهم زلو ازيهم بجنرال عبد الفتاح البرهان زم حدر سراويت السودان كومون بجنرال محمد حمدان دوغالو زمراح حاوسو التهدراوي توروارت حقا غازا حيليوم سراويت السودان أبشحن 925 بجزائت زنبرت سراويت بريطانيا استمسرت خوينو كسابشحن 956 بحيلتات مكلقال السودان يفلت نيرو أب تحتي دما حيل مدري حيل بحرن حيل عيرن يتغلل توروري تحقا غازي حيل السودان أب كل تشحن سلستن بملشاتات جنجاود زقوم خوينو أب دارفور تمسريتو مجمرتا بهاجراوت صدتا منغس السودان تمحاديرو دحرغن مولو بمولو اب تحت تأزاز بغصل سمو حميتي زياده زفلت جنرال محمد حمدان دوغالو وديقو سراويت السودان يكون تورور حيلي اب بوليتيكا السودان اب تراخت صوتو جمرو اب تحت بريزيدنت عمر البشير يوم أبش عند 989 بعمر البشير سمرح سراويت قبل علي بديمقراطياوي أجواب استمرتو قدما مينستر صادق المهدن بريزيدنت أحمد المركاني دحرز جبرو وتهدراو علوا سراوي السودان أبوليتيكا تهجر بعبلانت مرحو البشير دما بحق السراويت نزقت 3 عامات مالت كساب كل تشحن 19 أبسلتان تنيحو تورور حيلون أبزوا دارفور نستلعلو عطوات حيلتات نمجفلا زقومو ملشاتات جانجاوي دابل علمو قامو بريزيدنت البشير نياتوارن فاينانسن حاجز يقبرلو نيرو البشير أبسلتانا بتصنحلو نقال برهان حدا خابز العلو جنرالات كقبرون كلو نحبنا الدوغالو حميت دما أب حتصير اوان حدا خابز العلو أزست كخون أخيلوا ازيوم كلتي بفوليز الترأيو أب كينات دارفور لعلم ريح الناس زنبرون بمخانوميو نسلاس عمت أب كورشا سلطان زنبرة عمر البشر بحيل هزبي كاب سلطانو تقاليو سودانوين سلفنياتات نا البشر نمئلا يخون دحريو بزكايدو قطعال سلفتات لعلى خلتاميتي سلاموين السبات تقتيلهم موميم أبز اوان نايزخون يخون عطوق حيل دقف يرخبون بأنت أرو كاب سراويت يخون تورور حيلي كمون سأتان بوليسن مدكعتي وريدواميو إذو قوينو سودانوين هاجروم ناب ديمقراسيق تساقاقر بهانك أوتا كتبايوت أنيحوم نازن متكبار بجنرالاتن سيفيلاوانن زقومه قنصل بغزياونت نتهاجر مرحا جميرو إذن لفنتي 11 أبالاتو قينو حموشتا سيفيلاوان حموشتا وتهدراوان أززتي حدد ما بغلتي أكالا استمرت أبع المزيد تقالل بمسارة أبكة ماجبادو سودان سبت حسمع اتلفنتاو مساقاقر منغستي نسالسان 9 نوارح مالت نعمتن 3 ورحن أبسلطان كتسنح اتلفنتي مجمرتا 21 نوارح سلطان بابون برنت جنرال عبد الفتاح البرهان مراح زدرفة 10 ورح دما سلطان نابسي بلاوان كركبينيرو دحرزي حفشاو من رجعة تخايدو اتمسقاقر اللفنتاو منغستي سلطانو أبحدار كل تشحن إسران كلتن نحدش زتمرت منغست خركب قوام تسمع يقدر نيرو اتسمع بتوسخي اتوما مسقاقر الفنتاو منغستي سلطان حيزوم كمرحوز تصنحو جنرالات يخونو سيفيلاوان سب مزي ابتزكايد حفشاو من رجاء كيساتفو يقد نيرو بزيد ما السودان ملو بملو ناب ديمقراسي تسقاقيرا بحدست مراحتي كتمراح تتبتاقيرو انتخونا ابزو خلو غاية بتحا بجنرال عبد الفتاح البرهان جنرال حمدان دوغالون زمراح وتهدرا وقجلة نتن السودان كمرح زتصنحا لفنتاو مسقاقر منغستي بمبتان علوا كايدوم سلطان تقوصاصيروم اتهاجر داغماي ابيد جنرالات وديغا سلطانو نسيفيلاوان مرحتي كركب زنبرو جنرال عبد الفتاح البرهان بحيلي سلطان بمقبات مرح السودان كخون كلو حمدان دوغالو دما مكتلهم هالقاتيلو بقدماي مينستر عبد الله حمدو زمراح سيفيلاو لفنتي كاب سلطانو تاليو قدماي مينستر زنبرا عبد الله حمدو زركبهم ابلات كابينه مينسترات دما اب تحتي محيور اتيم نيروم أب تهاجرنا هتوز جزء وان دحر متأتاو أب كل تشحن 23 حفشاو مرجع كم زكايد تحبيرو ማሕበረሰብ ዓለምን ሱዳናውያን ሰልፈኛታትን ድሕሪ ዝገበርዎ ፀቕጢ ጀነራላት ንዓብደላ ሓምዶቕ መሊሶም ናይ ቀዳማይ ሚኒስተር ስልጣን ሂቦሞ
ዲሞክራሲ ዝናፍቁ ሱዳናውያን ሰልፈኛታት እዚ ናይ ዘይተመርጹ ጀነራላት ኣካይዳ ኣይተዋሕጠሎምን ቀዳማይ ሚኒስተር ከወርዱን ከደይቡን ክሪኡ ድማ ንቃልሶም ዝያዳ ንሂርዎ ኣብ ልዕሊ ቀዳማይ ሚኒስተር ዓብደላ ሐምዶቕ ዝነበሮም እምነቱን ጎዲሉ ንሱዳናውያን ካብ ዘቆጥዐ ነገር ቀዳማይ ሚኒስተር ዓብደላ ሐምዶቕ ንሲቪልን ናይ ለውጢ ሰልፈኛታትን ወኪሉ ኣብ መሰጋገሪ ቆንስል ስልጣን ሒዙ ከብቅዕ ኣብቲ ድሒሩ ምስ ጀነራላት ዝገበሮ ስምዕ ጠለብ ሰልፈኛታት ዘማልአ ብዘይምንባር እዩ እቶም ጀነራላት መንግስቲ ናብ ሲቪል ከረክቡ ድሌት ብዘይምንጽብራቆም እንቅፋታት ብምፍጣሮምን ዓብደላ ሐምዶቕ ዳግማይ ብፍቓዱ ካብ ስልጣን ተኣልዩ ኣብ ሱዳን ብውሕዱ ኣስታት 80 ፖለቲካውያን ሰልፍታት ኣለዋ ኣብ ናይ ልፍንቲ ስልጣን ዝጸንሑ ሲቪላውያን መራሕቲ ድማ ኣብዘን ሰልፍታት ዝተመቓቐሉ ብምንባሮም ኣብቲ ዝመርሕዎ መንግስቲ ከምቲ ዝድለ ሕብረት ክርእዩ ኣይከኣሉን ድሕሪ ምውዳቕ ኣልበሽር እዘን 80 ሰልፍታት ኣብ ሱዳን ነናተን ስነ ሓሳብ ክትኣታትዋ ይፍትና ብምንባርን ሕድገታት ብምግባር ኣብ ሓደ ክመጽ ኣይከኣላን ነናይ ገዛእ ርእሰን ሰላማዊ ሰልፍታት እውን ክጽውዓ ጸኒሐን ምምቕቓል ናይዘን ሰልፍታትን ንሰራዊት ዝድግፍ ሰላማዊ ሰልፊ ብምክያዱን ሰራዊት ምኽንያት ረኺቡ ኢዱ ከተኣታቱ ክፉት መንገዲ ክረክብ ሓጊዝዎ ስልጣን ናብ ሲቪል ከረክብ ናይ ሰሙናት ግዜ ተሪፍዎ ዝነበረ ጀነራል ዓብደልፈታሕ አልቡርሃን ነዚ ሃጓፍ ብምምዝማዝ ስልጣኑ ኣደልዲሉ ጀነራል ሐምዳን ደጓሎ ፖለቲከኛታት ናይ ውልቂ ስልጣን እዩ ዘገድሶም ሰራዊት ግን ብዛዕባ ህዝብን ሃገርን እዩ ዝሓስብ ብምባል ፖለቲከኛታት ናይ ጎደና ሰልፍታት እንተጸዊዖም ሰራዊት ናቱ መንገዲ ክኽተል ምዃኑ ብምፍራሕ ክገልጽ ጸኒሑ ብሰንኪ ፖለቲካ ሱዳን ኣብ ሞንጎ ተሪፉ ጀነራላት ካብ ስልጣን ክእለዩ ይደለዩን ፖለቲካውያን ሰልፍታት ድማ ልፍንቲ መስሪተን መንግስቲ ክትክእ ዝኽእል ሓያል ፖለቲካውያን ሰልፍታት ክቆማ ኣይከኣላን እዚ ከምዚሉ እናሃለወ ሰራዊት ሱዳንን ተወርዋራ ሓይልን ሓደ ሰራዊት ኮይኖም ክሕወሱ ነይርዎም እንተኾነ ናይቲ ዝተዋሃደ ሰራዊት መን ላዕለዋይ መራሒ ይኹን ንሱዳን ከ መን ይምርሓያ ኣብ ዝብል ኣብ ጀነራል ዓብደልፈታሕ አልቡርሃንን ጀነራል ሐምዳን ደጓሎን ፍሕፍሓት ጸኒሑ እዞም ኣብ ኩናት ዳርፉር ይኹን ዕልዋ መንግስቲ ተዋሂዶም ዝሰርሑ ዝነበሩ ክልተ ጀነራላት ዝለዓለ ስልጣን ኣብ መጨባጥ ምስ ተበጽሐ ነናይ ግዛእ ርእሶም ፖለቲካዊ መስመር ክኽተሉ ጸኒሖም በብውልቆም ድማ ናብ ጎረባብቲ ሃገራት ይኹን ካልኦት ሃገራት ብምብጻሕ ፖለቲካዊ ደገፍ ከደልድሉ ጸኒሖም ምፍሕፋሕ ኣብ ጥርዙ በጺሑ ሃንደበት ብቐዳም 15 ሚያዝያ ኣብ ከተማ ርሰስ ከተማ ካርቱም ሓያል ተኽሲ ክስማዕ ጀሚሩ ተወርዋራ ሓይሊ ኣብ ልዕሊ ናይ መንግስቲ ነቑጣታት ሃንደበታዊ መጥቃዕቲ ኣካይዱ ቀጺሉ ብታንክታትን ከበድቲ ጽዋርን ነፈርትን ዝተሰነየ ውግእ ሓድሕድ ተኸቲሉ ከተማ ካርቱም ብናይ ቦምባታት ትኪ ዒጊላ ሰላማውያን ሰባት ኣብ ሞንጎ ተቐርቂሮም እዚ ጽሑፍ ክሳብ ዝዳሎ ኣስታት 187 ተቐቲሎም ኣለዉ ህዝቢ ካብ ቤቱ ከይወፅእ ተነጊርዎ ሃንደበት ብምንባሩ ሓያሎ ስድራ ቤታት ድሮ ናይ መግቢ ማይን ካልእ ሃለኽትን ዋሕዲ ጋጢሞም ኣሎ እዞም ጥቕሚ ህዝቢ ኣብ ቅድሚት ብምስራዕ ከም ዝዋግኡ ዘለዉ ዝገልጹ ህዝቢ ኣብ ሞንጎ ቀርቂሮም ዘለዉ ሓይልታት ቤተ መንግስቲ ማዕርፎ ነፈርቲ ቤት ጽሕፈት ቴሌቪዥን ሱዳን ተቆጻጺርና ክብሉ ኣብ ንሓድሕዱ ዝጋጮ ሓበሬታታት ይህብለዉ ሕድሕድ ማሪኽናዮም ዝብልዎም ወተሃደራትን ኣጽዋራትን እውን ብተንቀሳቐሲ ስእሊ መልክዕ ይዝርግሑለዉ ተወርዋራ ሓይሊ ኣብ ማዕርፎ ነፈርቲ ከተማ ካርቱም ብዝገበርዎ መጥቃዕቲ ነፈርቲ መንገድታት ኣየር ስዑድ ዓረብ ባድር ብተኽሲ ተሃሪመን ብምህላውን ካብ ናብንቲ ሃገር ዝግበር በረራታት ናይ መጓዓዝያ ነፈርቲ ደው ኢሉ እቲ ውግእ ሓድሕድ ካብ ከተማ ካርቱም ሰጊሩ ናብ ፖርት ሱዳን ከሰላ ገዳርፍ ዛሊንገን ካልኦት ከተማታትን ከም ዝለሓመ ተፈሊጡ ተወርዋራ ሓይሊ ብተወሳኺ ሓያሎ ወተሃደራት ግብፂ ከም ዝማረኸ ኣፍሊጡሎ ነቲ ውግእ ሓድሕድ ንምህዳእ ውድብ ምትሕጋዝ ምብራቕ ኣፍሪቃ ኢጋድ ሕብረት ኣፍሪቃ ዓረብ ሊግ ውድብ ሕብራት ሃገራትን ካልኦትን ከምኡውን ሕብራት መንግስታት ኣሜሪካ ዝርከበአን ሓያሎ ሃገራት ተኽሲ ደው ክብል ፀውዒን ኣለዋ ኣብ ሱዳን ብሓፈሻ ዝተፈላለየ ግጭታት እኳ ሓሊፉ እንተኾነን ፖለቲካዊ ምስሓባት እንተነበረን ከተማ ካርቱም ግን ኣብ ከምዚ ዓይነት ኩነታት ወዲቓ ኣይትፈልጥን እያ በዚ ምኽንያት ሰላሞም ዝተዘርገ ሓያሎ ተቐማጦታ ከተማ ወጥዖኦም ይገልጹ ኣለዉ ሬድዮ ኤረና ናጻ ድምፂ ኤርትራውያን ጀነራል ዓብደልፈታሕ አልቡርሃን ከምኡውን ጀነራል መሐመድ ሐምዳን ደጓሎ ይትረፍዶ ስልጣን መንጨበጠ ኩናት ከካይዱ ጠቕሊሎምን ኣብ መሪሕነት ክቕጽሉ ኣይግባእን እዩ እዞም መራሕቲ ኣቐዲሞም ኣብ ዳርፉር ዝፈጸምዎ ሰብኣዊ ምግሃስን ኣብ ልዕሊ ተቃወምቲ ሰልፈኛታት ድሕሪ ዝተኻየደ መጥቃዕትታትን ካብ ስልጣኖም ክእለዩ ጥራይ ዘይኮነ
ናብ ሕጊውን ክቐርቡ ይግባእ ከም ዝነበረ ተዓዘብቲ ይገልጹ። ዞባ ዳርፉር ንነዊሕ ዓመታት ካብ ማእከላዊ መንግስቲ ቆላሕታ ዘይግበረላ ካብ ፖለቲካ ይኹን ቁጠባዊ ምዕባለ ተነፊጋ ንነዊሕ ዓመታት ቆላሕታ ዘይትገብረላ በዚ ዝተቆጥዑ ኣህዛብ ዳርፉር መጀመርታ ብዝተፈላለየ መንገዲ ናብ ማእከላዊ መንግስቲ ጥርዓናት ከቕርቡን ጀሚሮም ዝሰምዕ እዝኒ ምስኣነ ድማ ብፍላይ ፉር ዛጋዋን ማሳሊትን ዝተባህላ ብሄራት ብሓባር ብምስማር ኣብ 2002 ኣንጻር ምምሕዳር ፕሬዚደንት ዑመር አልበሽር ብረታዊ ቃልሲ ጀሚረን ነዞም ብረታዊ ቃልሲ ዘለዓዓሉ ዳርፉራውያን ሱዳናውያን ንምጭፍላቕ ፕሬዚደንት ዑመር አልበሽር ብመሪሕነት ጀነራል መሐመድ ሐምዳን ዶጋሎ ሐሚቲ እዚ ሎሚ ተወርዋሪ ሓይሊ ዝበሃል ዘሎ ናይ ሽዑ ሚሊሻ ጃንጃዊድ ብምዕጣቕ ኣብ ዳርፉር ኣንጻር ዕጥቋት ወፍሪ ጀሚሮም አንጻር መንግስቲ ሱዳን ዝዓጠቁ ምንቅስቃስ ሓርነት ሱዳንን ንገዛእ ርእሶም ከም አፍሪቃውያን ጸለምቲ ዝርእዩ ብሄራት ዝቆሙ ኮይኑ ብመንግስቲ ሱዳን ደገፍ ዝተገብረሎም አንጻሮም ዝዓጠቀ ጃንጃዊድ ድማ ጸለምቲ ክንሶም ባህሊ ዓረባውነት ዝለበሱን ዝረዓሙን ቀቢላታትን ከምኡውን ናይ ዓረብ መበቆል ዘለዎም በደዊንን ረዘይቃትን ዝተባህሉ ቀቢላታት እዮም ነይሮም ኣቀዲሞም ኣብ መንጎ ብሕርሻ ዝነበሩ ውስን መሬት ዝውንኑን ንገዛእ ርእሶም ከም አፍሪቃውያን መበቆል ዘለዎም ጸለምቲ ዝቆጥሩ ገለ ክፋል ኣህዛብ ዳርፉር ምስ ብሞጋሰን ሰበክሳ ግምነትን ዝነበሩ ካብን ናብን ዝንቀሳቀሱ ንነብሶም ከም ምዕራብ ዝቆጥሩ ካልእ ክፋል እቲ ዞባ ናይ ሕርሻን መብልዕ ማል መጋሃጫን ዝኸውን መሬትን ማይን ይብፅሓኒ ግጭት ዘካይዱ ዝነበሩ እዮም ሙሉእ ሰብኣውን ወተሃደራዊ ደገፍን ደሞዝን መንግስቲ ሱዳን ዝነበሮም ጃንጃዊድ ኣብ ልዕሊ አንጻር መንግስቲ ዝተላዕሉ ዕጡቃት ዳርፉር ጥራይ ኣይኮኑን መጥቃዕታት ኣካይዶም ኣብ ልዕሊ ሰላማውያን ሰባት እውን መጥቃዕታት ብምግባርን ዓድታት ብምቅጻልን ዓሰርታት ኣሽሓት ሰባት ቀቲሎም ካልኦት ሚልዮናት ድማ ኣመዛቢሎም ኣቀዲሞም ጸለምቲ ደቀባት ግጭታት ብምክያዶም ቅርሕንቲ ዝነበሮም ጃንጃዊድ ሕነ ንምፍዳይ ደቂ ኣንስትዮ ዓሚጾም ዓድታት ኣቃጺሎም ኣካላት ሰባት ቆሪጾም ኣብ ቅድሚኦም ዝጸንሕዎም ካብ አንጻር ዓሌት ቆልዓ ሰበይቲ ዝርከብዎም ቀቲሎም ኣብ 21 ክፍለ ዘመን ናይ መጀመርታ ጃምላዊ ህልቂት ኣካይዶም በቲ ግጭት ካብ 2003 ክሳብ 2005 ጥራይ ካብ 200 ክሳብ 400 ሺሕ ሰባት ክቕተሉን ከለው ኣስታት 2.5 ሚልዮን ካብ ቤት ንብረቶም ተመዛቢሎም ካልኦት ሚልዮናት ድማ ሞራላውን ስነ-ኣእምሮውን በደል ወሪድዎም ብጀነራል ዓብደልፈታሕ አልቡርሃን ዝመሓደር ሰራዊት ሱዳን እውን ምስ ጃንጃዊድ ብምዃን ኣብ ኩናት ዳርፉር ሰፍ ዘይብል በደል ኣውሪዶም እዮም በዚ መሰረት ዑመር አልበሽርን ብጾቱን ብጃምላዊ ህልቂት በደል ኣብ ልዕሊ ሰብኣውነትን በደል ኩናትን ንሱ ዘስዓቡ ዓመፅን ግዱድ ምምዝባልን ብዓለም ለኻዊ ቤት ፍርዲ ገበን ዘሄግ ICC ተኸሲሶም እዮም ካብዚ ክስ እዚ ዘምለጡ ጀነራላት እዮም ሕጂ ንሱዳን ክመርሑ ዝራፀሙ ዘለውን ካልእ ጉድኣት ዘውርዱ ዘለውን ካልእ እዞም ጀነራላት ኣብ ስልጣን ክጸንሑ ዘይነበሮም ብደቂ ኣንስትዮን መንእስያትን ዝተዓብለለ ንአልበሽር ካብ ስልጣን ዝዓለወ ናይ ናዕቢ ሰውራ መስመሩ ስሒቱ ብኻልኦት ብምጭዋዩ ህዝባዊ ናዕቢ ኣብ ዝካየደሉ ዝነበረ እዋን ሰራዊት ዕልዋ መንግስቲ ብምክያድ ንአልበሽር ኣልዩ ጀነራል አልቡርሃን ኣብ ስልጣን ኮፍ ክብል እኳ ተሓሊኑ እንተነበረ ህዝቢ ስልጣን ናብ ሲቪል ክርከብ ብዝገበሮ ድፊኢት እዩ ሲቪላውያን ዝሓወሰ መሰጋገሪ መንግስቲ ተመስሪቱ ነይሩ እዚ ግን ድሒሩ ብጀነራላት ብምጭዋዩ እንሆ ኣብዚ ደረጃ ተበፂሑ ህዝቢ ሱዳን ነዊሕ ዝቐጸለ ኣብ ልዕሊ ፕሬዚደንት ዑመር አልበሽር ተኣማንነት እኳ እንተዘይነበሮ ኣብ 2018 ኣፊኖ ዝገብሮ ዝነበረ ድጎማ ድሕሪ መላዩን ናይ ባኒ ዋጋ ምውሳኹን እዩ ተቃውሞ ተለዓዒሉ ተሳትፎ ህዝቢ ኣብቲ ሰልፊ እናዓበየ ድሕሪ ምምጽኡ ድማ ጠለብ ህዝቢ ናብ መበቀላዊ ለውጢ ናብ ዲሞክራሲ ተቐይሩ ንኣሳ 30 ዓመታት ንሱዳን ዝመርሐ ውልቀ መላኽ ዑመር አልበሽር ድማ ብህዝባዊ ናዕቢ ካብ ወንበረ ስልጣኑ ተኣልዩ እንተኾነ ሕጂ እውን ሱዳን ብተመጻደቕቲ አልበሽር ክትመሓደር ተገዲዳ ዘላ ድሕሪ አልበሽር ሱዳን ድሕሪ ዘተኣታተወቶ ምምሕያሻት ብማሕበረሰብ ዓለም ተቐባልነት ክትረክብ ጸኒሓ ኣብቲ ሃገር ኣጋጢሙ ዝጸንሐ ቁጠባዊ ቅልውላው ንምሕዋይ ድማ ዓረብ ሊግ ባንኪ ዓለም ኤውሮጳዊ ሕብረትን ሕቡራት መንግስታት ኣሜሪካን ፊናንሳዊ ሓገዝ ክብራላ ጸኒሐን እንተኾነ ዝሓድሽ ዕድል እቶም ጀነራላት ስልጣን ናብ ሰላማዊ ህዝቢ ከይርከብ ዕንቅፋታት ብምግባሮም ተዓናቒፉሎ ኣቀዲሙ ዝመጸ ለውጢ ብእንቢታ ህዝቢ ዝተተግበረ ብምንባሩ ሕጂ እውን ህዝቢ ሱዳን ሰራዊት ከም ድሌቱ ክገብር ኢዱ ጣሚሩ ዝርኢ ኣይመስልኒ ይኽብሉ ተንተንቲ ፖለቲካ ይገልጹ መንግስቲ ኣገልጋሊ ህዝቢ እዩ ኣገልጋሊ ክሳብ ዝኾነ ድማ ተመሪጹ ወከልቲ ህዝቢ ካቲቶ ከመሓደር እዩ ዘለዎ ኣብዚ ሕጂ እዋን ንሱዳን ዘመሓደር ዘሎ መንግስቲ ግን ብህዝቢ ኣይተመርፀን ጥራይ ዘይኮነ ወከልቲ ህዝቢ እውን ከይተሳተፍዎ ጸኒሖም ሰራዊት ይኹን ንዕኡ ዝእዝዙ ጀነራላት ኣተኩርኦም ኣብ ምክልኻል ድሕነት ሃገርን ጸጥታን እዮም ከቕልቡ ዝግብኦም ነይሩ
እንተኾነ ንሱዳን ዝሓለፈ ልዕሊ 33 ዓመት ብዓብላልነት ከም ማሕደር ጸኒሖም ኣለዉ። ህዝቢ ሱዳን ወተሃደራትን ጀነራላትን ናብ ማዓስከራቶም ይመለሱ ስልጣን ናብ ሲቪላዊ ህዝቢ ይረከብ ክብል ዝገብሮ ዝነበረ ሰልፍታት ኣብ ጎኖም ክኸውን ብዝግብኦ ዝነበረ ሰራዊት እውን ተጠሊሞም እዮም። ሱዳን ናብ ዲሞክራሲ ምስጋር ማለት ነቶም ጀነራላት ከሲስካ ናብ ፍርዲ ከተቐርቦም ማዕጾ ዝኸፍት መስርሕ ብምዃኑ እቶም ጀነራላት እውን ነዚ ስጋት እዚ ኣጸቢቖም ስለ ዝርድእዎ ነብሶም ከድሕኑ ዝጠፍአ ይጥፋእ ኣብ መሪሕነት ምቕጻል እዩ እንኮም ርጮኦም። በዚ ምኽንያት ንለውጢ ዝጽውዑ ሱዳናውያን ተቓለስቲ ነዚ ካብ ክስን ገበንን ክሕባእ ብሓይሊ ኣብ ስልጣን ደይቡ ዘሎ ወተሃደራዊ ጁንታ ኸኣልዩ ሓያል ጻዕርን መስዋዕትን ክሓቶም እዩ። ሱዳናውያን አልበሽር ድሕሪ ምዕላዎም ጀነራል ዓብድልፈታሕ አልቡርሃን እኳ ኣብ ስልጣን እንተመጸ ንሱውን ክእለዮም ሰልፊ ቀጺሎም ነይሮም። ምስ ሲቪላውያን ብምትሕብባር መሰጋገሪ መንግስቲ ክመስርት ናብ ዲሞክራሲ ናይ ምስጋር መስርሕ ክካየድ ድሕሪ ምስ ሰምዑ ተዓሻሾም ተሃዳድዮም ነይሮም። እንተኾነ ናብ ዲሞክራሲ ናይ ምስጋር ተጽቢትን ሃንቀውታን ቂሂሙሎ። እንተኾነ ዲሞክራሲ ዝናፍቑ ሱዳናውያን ሰልፈኛታት እዚ ናይ ዘይተመርጹ ጀነራላት ኣካይዳ ንስተናውሐ ኣስቂጦም ዝርእይዎ ይመስሉን። ንሱዳን ንምምራሕ ኣብ ንሕንሕ ኣትዮም ውግእ ዘካይዱ ዘለዉ ጀነራል ዓብድልፈታሕ አልቡርሃንን ጀነራል ሓምዳን ደጓሎን መባእታዊ ትምህርቲ ናይ ውትድርናን ተመክሮን እንተዘይኮይኑ ናይ ምምሕዳር ዲፕሎማሲ ቁጠባ ይኹን ካልእ ዝኾነ ተመክሮ የብሎምን። ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰናይ ቅነ